እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ብኣቆጻጽራ በርሊን ረቡዕ ምሸት ካብ ስቱድዮ መስትያት ቤትና ምሳኹም ዘለኹ ዘካርያስ ክብሪ ኣበይ ከመይ ተምሲኡ ክቡራት ተኸታተልትና ንቑሩብ ደቓይቕ ምሳኹም ክንጸንሕ ኢና ዝቐረብናዮ ሓበሬታ ኣጻፊፍና ኣለና ሰናይ ምክትታል። ኣሜሪካ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ወይ ናብ ናይ ዝርርብ መድረኽ ከኣቱ ወይ ከዓ ስልጣኑ ከረክብ ከም ዝግብኦ ፀቕጢ ክትፈጥር ምዃና ይንገር ኣሎ። እቲ ብመራሒ ኣሜሪካ ጆ ባይደን ኣብ ፖለቲካ ቀርኒ ኣፍሪቃ ክሰርሕ ተመዘዘ ሓድሽ በዓል ስልጣን ኣሜሪካ ከዓ ምስ ውልቀ መላኺ ኢሳያስ ኣፈወርቂ ክዘራረብ ክፅዕር ምዃኑ ገሊጹ ኣሎ። ኣሜሪካ በቲ ኣብ ቀርኒ ኣፍሪቃ ብፍላይ ከዓ ኣብ ኢትዮጵያ ዝኸይድ ዘሎ ቅልውላው ብምሽቓል ነቲ ልኡኽ ኣብዚ ቀረባ መዓልትታት ናብ ኢትዮጵያ ክትልእኽ ምዃና ዝወፁ ዘለዎ ሓበሬታታት ይጠቕሱ። ኣሜሪካ ቅድሚ ሕጂ ንሰነተር ክሪስ ናብ ኢትዮጵያ ብኣካል ልኢኻ እኳ እንተነበረት ብውፅኢቱ ግን ብዙሕ ከምዘይተሓጎሰት ብወግዒ ገሊጻ ነይራ። ሕጂ ናብ ቀርኒ ኣፍሪቃ ክትልእኾ መዲባ ዘላ ኣቶ ፌልትማን ቀንዲ ስርሑ ኣብ ጉዳይ ኩናት ትግራይ ከም ዝኸውን ከዓ ክፍለጥ ተኻኢሉ ኣሎ። ፌልትማን ናብ ኢትዮጵያ ምስ መጸ ቀዳማይ ሚኒስተር እቲ ሃገር ንኢትዮጵያ ዘፍቅር እንተኾይኑ እቲ ቅልውላው ናብ ዝኸፍአ ደረጃ ሰማይ ከይዓረገ እንከሎ ናብ ናይ ዝርርብ መድረኽ ክመጽእ ከተሓሳስቦ ምዃኑ ድሕር ምግላጽ ከም ግምተይ ቀዳማይ ሚኒስተር ኢትዮጵያ ሓድነት ኢትዮጵያ የገድሶ እዩ ኢለ ስለ ዝኣምን ነቲ ሒዘዮ ዝመጽእ ሓሳብ ክቕበሎ እዩ ኢለ ይኣምን ኢሉ። እቲ ናይ ጆ ባይደን ፍሉይ ልኡኽ ቅድሚ ሕጂ ንኢሳያስ ኣፈወርቂ ረኺብዎ ከም ዝነበረን ሕጂ እውን ብዝከኣሎ መጠን ክረኽቦን ከዘራርቦን ክፍትን ምዃኑ ሓቢሩ ኣሎ። ንሱ ኢሳያስ ብናይ ባዕሉ ቀመር ዝጓዓዝ ሰብ ስለ ዝኾነ ብቐሊሉ ክትላዘቦ ኣይከኣልን ድሕሪ ምባል ንምእንቲ ሰላምን ምርግጋእን ቀርኒ ኣፍሪቃ ክብል ግን ኣነ ብወገነይ ረኺበ ንኸዘራርቦ ናይ ዝከኣለኒ ክፅዕር እየ ኢሉ። ፈልትማን ብዛዕባ እቲ ኣብ ቀርኒ ኣፍሪቃ ተደቂኑ ዘሎ ሓደጋ ከበርህ እንከሎ ሶርያ ኣስታት 22 ሚልዮን ህዝቢ ጥራሕ እንከለዋ ኣብ ዓለም ዝፈጠረቶ ናይ ስደተኛታት ቅልውላው ዓብዪ እዩ ነይሩ። ሎሚ ኣብ ኢትዮጵያ እዚ ኩነታት ከምዚ እንተቐጺሉ እዛ ልዕሊ 110 ሚልዮን ህዝቢ ዘለዋ ሃገር እንተተበታቲና ኣብ ቀርኒ ኣፍሪቃ ጥራሕ ዘይኮነ ብደረጃ ዓለም ከቢድ ናይ ስደተኛታት ቅልውላው ክፍጠር እዩ ክብል ኣረዲ እዩ። እዚ ልኡኽ ብልክዕ መዓስ ናብ ኢትዮጵያ ክጓዓዝ ምዃኑ ክሳብ ሕጂ ብወግዒ ኣሓበረን ዘሎ። እቲ ኣሜሪካን ዓለምን ብተደጋጋሚ ሰራዊት ኤርትራ ካብ ትግራይ ንኽወፁን ረድኤት ናብ ግዳያት ንኽባፃሕ ክገብርዎ ፀንሑ ፀቕጥታት ብመንግስቲ ኤርትራን ኢትዮጵያን ተነዒቑ ሸለል ተባሂሉሎ ክትብል ኣሜሪካ ዘለዎ ቕርሕንቲ ገሊጻ። ኣብይ ኣሕመድ ካብ ፈለማ ምጅማር ኩናት ትግራይ ኣትሒዙ ዝኾነ ሰብ ኣብ ናይ ሃገረይ ውሽጣዊ ጉዳይ ጣልቃ ክኣትወኒ ኣይደልኒ፣ ነቲ ዝጀመርክዎ ሕጊ ናይ ምኽባር ስጉምቲ ከዓ ዝኾነ ይኹን ኣካል ደው ከብለኒ ኣይክእልን እዩ ድሕሪ ምባሉን ወያነ ማለት ከም ሕሩጭ ኣብ ሰማይ ዝተበተነ ክሕፈስ ዘይክእል ሓይሊ እዩ ኢሉ ድሕሪ ምዝራቡን ሎሚ ናብ ናይ ዝርርብ መድረኽ ክመጽእ ኢልካ ምግማት ከቢድ እኳ እንተኾነ ኣሜሪካ መዲባቶ ዘላ ትልሚ ሰላም ኣብ ቀርኒ ኣፍሪቃ ግን ኩሎም ተጸባእቲ ወገናት ተኽሲ ደው ናይ ምባል ስምምዕ ክፈራረሙን ጉዳዮም ኣብ ጣውላ ክፈትሑን ዝብል እዩ። ይኹን እምበር እዚ ብወገን መንግስቲ ኢትዮጵያን ስርዓት ግደፍን ተቐባልነት ዝረክብ ጉዳይ ኣይመስልን። ኣሜሪካ ድሕሪ ዝሕጂ ትገብሮ ፈተነ ከም ቀደማ ናይ ሓዚነን ተሸቒለለኹን መግለጺታት ድያ ከተውሕዝ ወይስ ነቶም ምስማዕ ዝኣበይዋ ክትቀጽዕ ክትጅምርያ ቀሲልካ ሓቢርካ ዝርአ ጉዳይ እዩ። እቲ ሕጂ በሪሁ ዘሎ ጉዳይ ግን ኩናት ትግራይ ከም ኣባል ዓንጀራ ወስወስ ኢልካ ዝውዳእ ዘይምዃኑን ንመላእ ቀርኒ ኣፍሪቃ ናብ ዓብዪ ሓደጋ ዘውድቕ ብፍላይ ከዓ ንኢትዮጵያ ናብ ምብትታን ንህዝባ ከዓ ናብ ስደት ዝወስድ መንገዲ ጥፍኣት ምዃኑ እዩ። ኣ
ኣብ ኤርትራ ብዝተፈላለየ ሲቪላዊ ገበናት ሕጊ ጥሒሶም ኣብ ትሕቲ ማእሰርቲ ዝፀንሑ ኣማኢት እሱራት ናብ ዊዓ ተወሲዶም ንኽዕለሙ ይግበር ኣሎ። እቶም ደቂ ተባዕትዮን ደቂ ኣንስትዮን ዝርከብዎም እሱራት ኣብ ዝተፈላለዩ ቤት ማሕቡሳት ብምኽንያት ስርቅን ካልእ ፈኮስቲ ገበናትን ተኣሲሮም ዝፀንሑ ምዃኖም ሬድዮ ረና ንምንጭታታ ብምጥቃስ ጸብጺባ። ቅድሚ ሕጂ እውን ስርዓት ግደፍ ኮብሊልኩም ንዝበሎም ገለ ወተሃደራቱ ብምልቃም ናብ መሳርዕ እተን ናብ ትግራይ ዝኸተታ ኣሃዱታቱ ኣሰሊፍዎም እዩ። እዚ ከምዚ ኢሉ እንከሎ ኣብ መላእ ኤርትራ ሰፋሕቲ ግፋታት ክካየዱ ከም ዝፀንሑ በብእዋኑ ክግለጽ ጸኒሑ እዩ። እቲ ሃገሩ ብወግዒ ኣብ ኩናት ተጸሚዳ ከም ዘላ ዘይተነግሮ ህዝቢ ኤርትራ ደቁ መዓልታዊ ካብ ሕቕፍኡ ተተመንጢሎም ይሽረብዎ ኣለዉ። ኣብታ ሃገር ናበይ ኢልኩሞም ኣበይ ጌርኩሞም ዝበሃል ሕቶ ፍጹም ዘይሕሰብ ስለ ዝኾነ ድማ ዝወረደ ክወርድ ደቆም ሂቦም ብተስፋ ካብ ምጽባይ ካልእ ኣማራጺ ኣይረኸቡን። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ክፉቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና مستريفتي